باسم سلاسي باسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ መስከላስከም ይሆን ህዝበ ክርስቲያን ከመይ ያለኹም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላክና ክሳብ ሰዓት እዚያ እትቆም እስትንፋስ ዓዲሉ ብጸጋን ብጥዕናን ስለዝዓቀበና ክብርን ምስጋናን አምልኮን ውዳሴን ዘለዓለም ንዑ ይኹኖ ከምኡውን ነታረረት ህሊና ቅድስት ድንግል ማርያም አዴና ጽዮን መጸግዒትና ክብርን ምስጋናን ውዳሴን ይብጽሐያ ከምኡን ኩሎም ቅዱሳና እግዚአብሔር አምላክና ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ዘለዓለም ንዖም ይኹን አሜን። መስከረም 12 ዝንበብ ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ አሜን። ወርሓዊ በዓል ቅዱስ ሚካኤል ሊቀ መላእክት እዩ። ኣብ መላእ ዓለም ዘለኹም ኩልኹም ቅዱስ ሚካኤል ኣብ ትገብርዎን እትኸድዎን ይምራሕኩም ብክንፉ ጽላሉ የጽልልኩም ብስተሳሕለ ሰይፈ መለኮቱ እክያን አጋጸላእቲ አጋንንቲ ይርሕቀልኩም አሜን። ሰላም ለምቋምከ ለልዑል ማዕርጋ እምቅድመ አላፍ እንግልጋ ሚካኤል መንፈስ ዘእንበለ ስጋ ታድህን ዘተመንደቡ ለማዕበለ ባህር እምጽጋ ወለእለ በበድው ካብት ባልህ በጸጋ ትርጉም ድማ በትግርኛ ኣብ ቅድሚ ፈጣሪ በአላፍ መላእክቲ ተኸቢባ ልዕል ዝበለ ግርማ ረኺባ እትቀውም ግርማ ዘለዎ ማዕርካ ሰላም እብል ተፈጥረኻ ካብ ንፋስ እምበር ካብ ስጋ ዘይኮነ ቅዱስ ሚካኤል ካብ ባሕሪ ማዕበል እንዳ ተንከራተቱ ካብ ዝጭነቁ ካብ በረኻ ወዲቆም ካብ ዝሰቃዩ ብፍጹም ረድኤትካ ፈጢንካ እተድሕኖም ንስኻ ኢኻ። ንዓና ድማ ካብ ዘለናዮ ክፉእ ግዜን ሰዓትን ኣድሕነና የድሕነና እውን አሜን። ዝተባረኸን ዝተቀደሰን መዓልቲ ይበለልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 12 ናይ መላእክቲ ኩሉ ሓለቃ ቅዱስ ሚካኤል ነቢ ኢሳያስ ናብ ንጉስ ሕዝቅያስ ከይዱ ኣብ ልዕሊ ዕድሚኡ 15 ዓመት ከም ዝተወሰኸሉ ምእንቲ ክነግሮ እግዚአብሔር ኣዘዞ። ከምኡውን በዛ ዕለት ብጣዕሚ ዝኸበሩ 200 ቅዱሳን ሊቃውንቲ ኣቦታት ንከሓዲ ንስጥሮስ ካብ ኤፌሶን ዘውገዝሉ ዕለት እዩ። ተኣምር ቅዱስ ሚካኤል ቅዱስ መጽሓፍ ከም ዝነገረና በዛ ዕለት መላእክቲ ኩሎም ሓለቃኦም ንቅዱሳን እውን ረዳኢ ዝኾነ ሕያዋይ መልአክ ቅዱስ ሚካኤል ንንጉስ ሕዝቅያስ ግሩም ብዝኾነ ተኣምር ከም ምስ ከተማኡ ኢየሩሳሌም ኣድሓኖ። እዚ ከመይ እዩ እንተበሉ ቅድሚ ናይ መድሓኒናን ኢየሱስ ክርስቶስ ልደት 700 ዓመታት ሕዝቅያስ ዝበሃል ንጉስ ኣብ ልዕሊ ኣይሁድ ነጊሱ ነበረ። ሕያዎት ዳዊትን ሰሎሞንን ድሕሪ ምዕራፎም ከም ናይ ሕዝቅያስ ዝኣክል ቅኑዕን ናይ እግዚአብሔር ሰብን ኣብ እስራኤል ኣይነገሰን። እዚ ንጉስ ጣዖት ኣምልኾ ነቃቂሉ ኣጥፊኡ ነቶም ህዝቡን እግዚአብሔር ጥራሕ ከም ዘምልኹ ገይርዎም ነበረ። ነገር ግን ቅዱስ ሕዝቅያስ ካብ ዝነግስ ኣብ 14 ዓመት ናይ ኣህዛብ ናይ ኣሶር ንጉስ ሰናክሬም ብጽልኢ ተለዓሎ። ናብቲ ኣካባቢ መጺኡ ከቢቡ ኣስጨነቆ። ሰናክሬም በኣጽዋር ብጣዕሚ ሓያል ነበረ። ከምኡውን ኣብ ልዕሊኡ ኣጽዋር ዝመዙ ካብ 185,000 ንላዕሊ ብርቱዓት ተዋጋእቲ ስለ ዝነበርዎ ሕዝቅያስ ከም ዘይክእሎም ተረዲኡ መላእክቲ ለኣኸሉ። ክገብረልካ እየ ዝደለኻዮ ክህበካ እየ ንሃገረይ ግን ኣይተጥፍእ ንኢየሩሳሌም ኣይተቃጽል ንህዝበይ እውን ኣይተቃጽል ብምባል ለመኖ። ከምኡውን ካብታ ከተማ ዝተረኽበ ወርቅን ሰልድን ኩሉ ጽዒኑ ለኣኸሉ። ሰናክሬም ግን ሰይጣን ዝሓደሮ ስለ ዝኾነ ናይ ሕዝቅያስ ልመና እምቢ ኢሉ ንናይ እስራኤል ኣምላኽ ንቅዱስ ስሙ እውን ተደፋፈረ።
ንሕዝቅያስ እውን ካብ ኢደይ ዘድሕነካ ምን እዩ ንህዝቢ እውን እግዚአብሔር የድሕን እዩ ኢልካ ኣይተታልሎም ክብል ኣኸሎ ቅዱስ ሕዝቅያስ ድማ በዚ ጊዜ ናይ ፈጣሪኡ ስም ክቃለል ስለ ዝሰምዐ ፈጺሙ ሓዘነ መልእኽተኛታት ናብ ነቢይ ቅዱስ ኢሳያስ ልኢኹ ንሱ ናብ ቤተ መቕደስ ኣተወ ኣብ ቅድሚ እግዚአብሔር ልብሱ ቀዲዱ መቕለበሰ ስለ ኢየሩሳሌምን ህዝቡን ድማ ፈጺሙ አልቀሰ በዚ ጊዜ እግዚአብሔር ናይ ሰናክሬም ምግድዳርን ናይ ሕዝቅያስ ልመናን ስለ ዝሰምዐ ብናይ ኢሳያስ አንደበት ከምዚ በለ ስለ ባርያይ ስለ ዳዊት ነዛ ከተማ ከድሕና እየ በዛ ለይቲ ድማ ድንቂ መልአክ ቅዱስ ሚካኤል ካብ ሰማያት ብግርማ ወረደ ናብ ሰናክሬም ናይ ኣጽዋር ጠፈር መጺኡ ሓንቲ ጊዜ ናይ እሳት ሰይፉ መዚዙ እንተረኣዮም ካብ ናይ ኣሕዛብ ሰራዊት 185,000 ሓያላት ከም ቆጽሊ ረገፉ ኣብ ለኪሶ ዝነበረ ሰናክሬም ንግሆ እንተተሰአ እቶም ሰራዊት ኩሎም ናብ ዓስከረን ኩምራ ተቐይሮም ጸንሕዎ ብስምባደ ናብ ነነውየ ከይዱ ናብ ናይ ጣዖት ቤቱ ምስ ኣተወ ደቁ አድራማሌክን ሰራሳርን ቀተልዎ ትዕቢተኛ ሰናክሬም ናይ ኣሕዛብ መላገጺ ኮነ ቅዱስ ሕዝቅያስ ግን ብፈጣሪኡ ስለ ዝተኣመነ ቅዱስ ሚካኤል ሞገስ ኮይንዎ ናይ ዓለም ነገስታት ኩሎም ፈርሕዎ ነገስት ምዕራፍ 18 ፍቕዲ 13 ክሳብ 19 ቅዱሳን ሊቃውንት ኣቦታት ኣብ ኤፌሶን ዝገበርዎ ጉባኤ እዚ ድማ ሳልሳይ ናይ ቤተ ክርስቲያን ጉባኤ ክኸውን ከሎ ናይ ቁስጥንጥንያ ሊቀ ጳጳስ ዝነበረ ንስጥሮስ ሰይጣን ኣብ ልቡ ስለዘቦ ንስጥሮስ ድማ ካብ ክሕደት ምስ ኣተወ ክብሪ ምስጋና ይኹን እሞ ንኣደ ጎይታና ንድንግል ማርያም ንኣምላኽ ብስጋ ኣይወለደትን ዕሩቕ ብእሲ ሰብ ወሊዳ ድሕሪኡ ናብ ውሽጡ ወዲ እግዚአብሔር ሓደሮ ምስ ስጋ ኣይተዋሃደን ክርስቶስ ክልተ ጠባይ ክልተ ባህሪ ኣለዎ ኢሉ ኣመነ ተዛረበ መሃረ ዓምደ ሃይማኖት ዝተባሃለ ናይ እስክንድርያ ቅዱስ ቄርሎስ ክሕደቱ ኣብ ዝሰምዐ ጊዜ ንስጥሮስ ናብ ዘለዎ ብምኻድ ወላ እኳ እንተመሃሮን እንተመኸሮን ንስጥሮስ ግን ሓንቲ ጊዜ ሰይጣን ስለዛስሓቶ ንቅዱስ ቄርሎስ ክሰምዖ ፈቃደኛ ኣይኮነን ከምዚ ብምዃኑ ድማ ሃይማኖቶም ዝቐንዐ ምግባር ትርፋቶም ዝሰመረ ቅዱሳን ኣቦታትና ንንስጥሮስ ካብ ክሕደቱ ምሂሮም ክምልስዎ እንተዘይኮይኑ ድማ ንቅድስቲ ቤተ ክርስቲያን ምእንቲ ከይህወኽ ኣይምለስን እንተ ኢሉ ኣውጊዞም ንኸፈሊዎ ጉባኤ ገበሩ ቅዱሳን ዝኾኑ ሊቃውንቲ ድማ ናይ ኢሳያስ ናይ ትንቢት መጻሕፍቲ እንዳጠቐሱ እንተመሃርዎ በዓል ቅዱስ ቄርሎስ ተኣምራት እንዳኣርአዩ እንተነገርዎ ኣይምለስን ስለ ዝበለ ኣውገዝዎ ዝኸበሩ ቅዱሳን ኣቦታት ድማ ኣምላኽ ብተዋህዶ ሰብ ምዃኑን እመቤትና ድማ ወላዲት ኣምላኽ ምዃናን ብድጋሜ ደንጊጎም ንዝቐንዐት ተዋህዶ ሃይማኖት ኣጽንዑልና ኣፈ ጉባኤ ቅዱስ ቄርሎስ ስለ ዝነበረ ኣብ ቅድሚ ጉባኤ ንንስጥሮስ መጻሕፍቲ ጠቒሱ ተኸራኺሩ ረትሖ ንስጥሮስ ድማ መልሲስ ኣነ እዚ ድማ ዓምደ ሃይማኖት ዝተባሃለ ቅዱስ ቄርሎስ ብመንፈስ ቅዱስ መራሒነት ብሉይን ሓዲስን ኣጠናቂቁ ዝተምሃረ ገና ኣብ 12 ዓመቱ እዩ ካብ ወንጌላዊ ቅዱስ ማርቆስ ጀሚርካ ኣብ እስክንድርያ ዝተሸሙ ፓትርያርካት 22 ዝነበሩ ክኾኑ ከለው ቄርሎስ ኣብ ናይ ማርቆስ ወንበር መበል 23 ፓትርያርክ ኮይኑ ተሸመ ኣብ 430 ዓመተ ምህረት ናይ ቀረባ ዓርኩ ዝነበረ ንንስጥሮስ ካብ ክሕደት ትምህርቱ ምእንቲ ክምለስ እንተመኸሮ ኣይምለስን ስለ ዝበለ ኣብ ናይ ኤፌሶን ጉባኤ ምስ 200 ሊቃውንቲ ኮይኑ ኣወገዞ ቅዱስ ቄርሎስ ከም ዕርክነቱ ከም ናይ ሃይማኖቱ ኣቦነቱን ንንስጥሮስ እንዳመሃረ እንዳለመነ ዝተፈላለየ ተኣምራት እውን እንዳርአየ ከእምኖ እንተፈተነ ንስጥሮስ ግን እምቢ ኣይከውንን ስለ ዝበሎ ምስ ኣወገዞ ረገሞ እቲ ጉባኤ ምስ ተወድአ ቅዱስ ቄርሎስ
ንንስጥሮስ ጸዊዑ ምስ ወዳ ምእንቲ ክትተዓርቀካ ኣምላኽ ብዝወለደት بقدس دينجل مريم أمن انت ولو بدقامي انبي ولو عبتي جزي قدوس كيرلس نعد أملاخ زي تعزز ملحسكا نعخاون أي تعززكا إلي رقم أمو ننستروس دما ناي قدوس كيرلس رقمان سلاز وردو ننستروس إذنو دونكيرو عندبتو تعاطيو كبدو تلتو ملحاسو تقولجيلو بلبو وديقو شتتو دمن مغلن انداتفأ بتعمي كفو أموتا موتا مدري دما أفا كفيتا وحاتتو قدوس كيرلس دما نزي بمرأيو نفتاريو أمسكنا ويتانان أملخنان مرحينان يسوس كريستوس دما بخبريتا قليس اللو عيمانت بمصنعو أمسكنا ناي قدوس كيرلسن ناي زخبار قدسان أبوتاتنان رديت برختم يحضرنا بصلاتهم دما يمحرنا أمين مسكرم 12 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን 200 ሊቃውንቲ ኣብ ኤፌሶን ዝተኣከቡ ቅዱስ ቄርሎስ ዓምደ ሃይማኖት ጻድቅ ንጉስ ቴዎዶሲዮስ ቅዱስ እስጢፋኖስ ሊቀ ዲያቆናት ቅዱሳን ኢያቄም ሃና ቅዱስ ኢሳይያስ ነቢ ወርሓዊ በዓላት ቅዱስ ሚካኤል ሊቀ መላእክት ቅዱስ ላሊበላ ጻድቅ ንጉስ ኢትዮጵያ ቅዱስ ማቴዎስ ሐዋርያ ቅዱስ ዲሜጥሮስ ቅዱስ ዮሐንስ አፈወርቅ ቅዱስ ቴዎድሮስ ምስራቃዊ ሰማዕት ቅድስት ክርስቶስ ሳምራ አቡነ ሳሙኤል ዘዋልድባ ስለዚ ንርእስኹምን ነታ ብገዛእ ደሙ ዘጥራያ ማሕበር ጎይታን ክትጓሲዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓሉ ኣነ ምስ ኣግለስኩ ነቲ መጓሰ ዘይንሕፉ እኩያት ተኻሉ ከም ዝኣትውኹም እፈልጥ ኣለኹ ንደቀ መዛሙርቲ ደድሕሪኦም ምእንቲ ክስሕቡ ቀናን ነገር ዝምህሩ ካባኻትኩም ክትንሱ እዮም ስለዚ 3 ዓመት ሙሉእ ለይትን መዓልትን ብንምዓት ነፍሲ ወከፍኩም ምምዓድ ከም ዘየብኩርኩ እናዘከርኩም ንቑሑ አሜን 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 በረኸት ቅዱሳንና ይሕደረና بركات راديات ناي قدوس ميكائيل لك ملائكة ناي كلهم ظلموا عن تعلي حدارنا آمين سنكسار تسمع زنبب فأرغوي تعب لبو يعمب آمين وسوهاد لك زعبهين ولا ولادي تورنجل ولا مسكالو كبر زود قيازنة أبي وعفا قدوسان تقوهار ملائكة تعرم لي آمين آمين